ሰፊሕ ተነባብነት ዘለዋ ኒው አፍሪካን መጋዚን ዝተባሃለት ሓንቲ ካብ ዓበይቲ መጽሔታት ናይ አፍሪካ ንፕሮፌሽናል ተቀዳዳማይ ኤርትራዊ ተቀዳዳማይ ቢንያም ግርማይ ሓደ ካብቶም 100 ናይ 2023 ኣዝዮም ጸለውቲ አፍሪካውያን ዝብል ስም ሂባቶላ። ኤርትራዊ ፕሮፌሽናል ተቀዳዳማይ ቢንያም ግርማይ ጸላው ሰብ ክኸውን ዝኽእለ ብዓብዩ ኣብ ቅድድም ብሽክለታ ብዘምጽኦ ዘሎ ወይ ድማ ብዝጓና ጽፎ ዘሎ ዓወታት ምዃኑ ዘዛረብ ኣይኮነን። ቢንያም ግርማይ ግን ኣብ ዝሓለፈ 3-4 ዓመታት ስሙ ካበይ ናበይ ክድይብ ክንሪኦ ጸኒሕና ኢና። ብዓብዩ ቢንያም ግርማይ ኪኖቲ ዓወታት እውን ዝኸይድ ስሙ ኣብ ዝተፈላለየ ማዕከናት ዜና ክጽዋዕ ንሪአና። ኣብ ነፍሲ ወከፍ ውድድር ድማ እቲ ብብዝሒ ስሙ ዝጽዋዕ ተቀዳዳማ እዩ። እዚ ከዓ ብቐሊል ዝመጸ ኣይኮነን። ድሕርና ክንሪአና ግን ከም ሓደ ጸሊም አፍሪቃዊ ብሉጽ ተቀዳዳማይ ኣብቲ ዓበይቲ መድረኻት ናይ ዓለም ብፍሉይ ክደምቕ ስለ ዝተረኣየ እዚ ድማኒ ቅድሚ ሕጂ ልሙድ ዘይነበረ በቶም ጸዓዱ ጥራይ ተወኒኑን ተዓብሊሉን ዝነበረ ቅድድም ብሽክለታ ቢንያም ግርማይን ንዑ ዝመስሉ ኤርትራውያንን ሓደ ካልኦት አፍሪቃውያን ተቀዳደምትን ከም ቀመም ኣትዮም ነቲ ውድድር የመቅርዎ ከም ዘለዉ ብዓብዩ ድማ አፍሪቃውያን ስለቲ ውድድር ተገዳስነት ክሕድሩ ካብ ዝገበሩ ዓበይትን ጸለውትን ሰባት ቢንያም ግርማይ ምዃኑ ዘተሓማሚ ይኮነን። ከም ዝፍለጥ ቅድድም ብሽክለታ ሃገርና ብብቕዓት ጥራይ ዘይኮነ ብታሪኹን ኣብ አፍሪካ ቀዳማይ እዩ። ስለዚ እዚ ቅድድም ብሽክለታ ሃገርና በፂሕዎ ዘሎ ደረጃ ምስ ኣጀማምርኡን ታሪኹን ርኢኻ ብርግጽ ዝሕብን ኣይኮነን። ምክንያቱ ክንበጽሖ ዝግባአና ካልእ ደረጃ ስለ ዝነበረ ይኹን እምበር ምስ ዘሎ ኩነታት ኣብ ግምት ብምእታው ብዙሕ መሰናኽላት ሰጊሮም ስሞምን ስም ሃገሮምን ዘጸውዑ ተቀዳደምትና እንዳሰሰኑ ይኸዱ ኣለዉ። ሓደ ካብኦም ድማኒ ፕሮፌሽናል ተቀዳዳማይና ቢንያም ግርማይ። ምናልባት ብዙሓት ተቀዳደምቲ ክንጠቅስ ንኽእል ኢና ኣብ ብሽክለታ ወፂኦም ንሃገሮም ወኪሎም ወፂኦም ኣብ ዝተፈላለየ ቦታታት ኣብ ዝተፈላለየ ውድድራት ስሞምን ስም ሃገሮምን ከጸውዑ ዝኽኣሉ ምናልባት ከም ዓበይቲ ምዕራፋት እንተደኣ ክንጥምት ክኢልና ግን ኦሎምፒካዊ ተቀዳዳማይ ዳንኤል ተክለ ሃይማኖት ሓደ ካብ ዓቢ ምዕራፍ ዝገንጸለ ተቀዳዳማይ ናይ ኤርትራን አፍሪቃን እዩ። ኣብ ዓለማዊ መድረኻት ኣብ ቱር ዲ ፍራንስ ነታ ብሉጽ ሓኳር ዓቐብ እትወሃብ ቀያሕ ነጠብጣብ ዘለዋ ጻዕዳ ማልያ ንመድረኻት ኣብ ዝባኑ ጌርዋ ክኸይድ ርኢናዮ። ኣብ ፖዲየም ደጋጊሙ ክድይብ ርኢናዮ። ስለዚ ዳንኤል ተክለ ሃይማኖት ሓደ ካብቶም ዓቢ ምዕራፍ ኣብ ቅድድም ብሽክለታ አፍሪካ ዝገንጸሉ ተቀዳደምቲ ኮይኑ ክዝከር እዩ። ኣብ ካልኣይ መድረኽ ጂሮ ዲ ኢታልያ ኣብ 2017 ንጉስታ መድረኽ ከጸውዖ ዝኽእል ዘርኣዮ ብቕዓት ካብ ልቢ ኣፍቀርቲ ቅድድም ብሽክለታ ዝሃስስ ኣይኮነን። ኣዝዩ ብሉጽ ዝኾነ ውድድር እዩ ሃዲሙ ውዒሉ ነታ ዝሃደመት ግሩቡን ባዕሉ ክቕልሳ ውዒሉ ነቲ ዝነበረ ናይ ዓቐብ ነጥብታት ክሓፍሶ ውዒሉ ስለዚ ኣብታ መድረኽ ድማ ብሉጽ ወይ ድማ ንጉስ እታ መድረኽ ተባሂሉ ከጸውዖ ዝኽእል ዓቕሚ ኣርዩ። ማዕከናት ዜና ድማ ነዚ ነገር ክቀባበላሉ ውዒለን። ስለዚ ዳንኤል ተክለ ሃይማኖት ብወገኑ ዓበይቲ ክብርታት ተጎናጺፉ እዩ። ነዚ ሕጂ ቢንያም ወሲኹሉ ዘሎ ክብሪ ድማኒ ኣቐዲሙ መንጸፍ ዝገበረ ተቀዳዳማይ ኢልና ክንጽውዕ ንኽእል ማለት እዩ። ቢንያም ግርማይ ከዓ እቲ ድሒሩ ዝመጸ ንኡስ እሞ ንሃገርና ኤርትራን ብዓብዩ ድማ ንኣፍሪቃን ዓብይ ምዕራፍ ዝገንጸለላ ተቀዳዳማ እዩ። ምክንያቱ ቀዳማይ ናይ ክላሲክ ዕውት አፍሪቃዊ እዩ። ቀዳማይ ናይ ግራንድ ቱር ዝተዓወተ አፍሪቃዊ እዩ። ኣብ ወርልድ ቻምፒዮን ኣብ ትሕቲ 23 ዓመት ኮይኑ እንዳተወዳደረ ንሃገሩ ኤርትራ ወኪሉ ቀዳማይ ካልኣይ ደረጃ ብምሓዝ ቀዳማይ ኣብ ፖዲየም ዝደየበውን ተቀዳዳማ እዩ። እዚ ገና ወዲ 23 ዓመት ዘሎ ተቀዳዳማይ ቢንያም ግርማይ እዚ ኣብዚ ዕድመ እዚ እንተደኣ ክበርክቶ ክኢሉ ኣሎ ኣብ ድቕጽል እንታይ ክገብር ከም ዝኽእል ኩላህና ብተስፋ እንጽበዮ ክኸውን ማለት እዩ። ስለዚ ቤኒ ገና ኣብ ንእሱ ዕድሚኡ ዓበይቲ ምዕራፋት ክግንጽል ክኢሉ ኣሎ። እዚ ድማ ዝሕብን እዩ። ስለዚ በዚ ድማኒ ነቲ ካብቲ ሓደ ካብቶም ጸለውቲ አፍሪቃውያን ተባሂሉ ክስመ ዝገበሮ እዚ ቀሊል ኣይኮነን። ምክንያቱ ኣብ ዝተፈላለየ ውድድራት ክንርኢ ከለና ብፍሉይ ካብቶም ብዙሓት ተቀዳደምቲ ነቲ አፍሪቃዊ ምስሊ ሒዙ ኣብቲ ውድድር ብፍሉይ ድረአ ተቀዳዳማይ እንተልዩ ቢንያም እዩ። ባዕሎም እውን ቶም ኢንዳስትሪ ናይ ቅድድም ብሽክለታ ናይ ቢንያም ምምጻእ ወይ ናይ ቢንያም ዕብየት
ዘገድሶም ኮይኑ ይስማዓኒ ኣዝዩን ሕጉሶም እዩ ምክንያቱ እተና ተራእይነት ከዓቢ ደልዩ ወይም ከምቲ ልክዕ ፊፋ ነቲ ኣብ ኤሮጳ ክሳብ ክንደይ ኩዕሾ እግሪ ዓቢ ኣሎ ንሪኦ ኣለና ግን በይኑ ኣብ ኤሮጳ ጥራይ ከዓቢ ናይ ፊፋ ድሌት ኣይኮነን ኣብ ኩሉ ክፋላት ናይ ዓለም እቲ ኩዕሾ እግሪ ከዓቢ እዩ ዝደሊ ምክንያቱ እቲ ቢዝነስ እውን ከዓቢ እንተኮይኑ ማለት እዩ ስለዚ እቲ ናይ ቅድድም ብሽክለታ ኢንዳስትሪ ድማኒ ቅድድም ብሽክለታ ኣብ ኣፍሪቃ እውን ከዓቢ ድላዩ ስለ ዝኾነ ሓደ ኣዝዩ ፀላዊ ዝኾነ ተቀዳዳማይ እሞ ከዓ ኣብቲ ዘይተለምደ ፖርሽን ምናልባት ካብ ኣፍሪቃ ዝኸዱ ተቀዳደምቲ ዝበዝሕ ግዜ ኣብ ዓቐብን ኣብ መንገድን እዩ እቲ ሓይሎም ነይሩ ቢናም ግርማይ ግን ኣብቲ ብዝያዳ ብፅዓዱ ተቀዳደምቲ ከም ዝምለኽ ዝፍለጥ ዝእመነሉ ንሕና እውን ከምዘይ ናትና ንሪኦ ዝነበርና ናይ ቮላታ ውድድር እቲ ናይ ቀጠልያ ማልያ ናይ ምውዳር ዓቕሚ ብቢንያም ጌርና ክንሪኦ ምኽኣልና ብጣዕሚ ኣዝዩ ሳፕራይዝ ዝገብር ነገር እዩ ምናልባት ሎሚ ለሚድናዮ ትናቱ ዓወታት ነታ ቀጠልያ ማልያ ዘይምውናኑ እዩ ዘሕመና ካልኣይ ምውፅእ እውን ብዙሕ ከምዚ ዘይሐጉሰና ነገር እንዳኾነ ይኸይድ ኣሎ ድሓን እቶ ቢኒ ሳሉ እዩ ማለት እዩ ይኹን እምበር እዚ ነገር እዚ ንኣፍሪቃ ኣዝዩ ሳፕራይዝ ዝኾነ ነገር እዩ ስለዚ ቢንያም ኣምፂዎ ዘሎ ዓቕሚ ሰሪሕዎ ዘሎ ስራሕ ቀሊል ኣይኮነን እንታይ ኢና ክንብል ዘለና ገና ወዲ 23 ዓመት ዘሎ ተቀዳዳማ እዩ ብሽክለታ ከዓ ብባህሪኡ እንዳዓበዩ ኣብ ዝኸዱሉ ግዜ ተመክሮ ንውን እንዳበሰሉ ስለ ዝኸዱ ዝያዳ ዓወታት ከም ዘምፅኡ ንሪኦም ኢና ካቫንድሽ ስጋብ ወዲ ክንደይ ዓመት ከም ይወዳደር ከም ዝነበረ ወይ ድማ ነቲ ኣብቲ ቮላታ ምስ ብሉፅ ዓቕሚ ይወዳደር ከም ዝነበረ ርኢናዮ ኢና ስለዚ ቢኒ ከዓ ብዙሕ ነገር ብሕጂ ብዙሕ ምስ ተመክሮ ምስ ትነዊሕ ናይ ውድድር ልምድታትን ዝዓበየ ተፃዋታይ ዝበለፀ ተፃዋታይ ኮይኑ ብዙሕ ዓወታት ንሃገርና ኤርትራን ንኣፍሪቃን ከምፃላ ዝኽእል ተቀዳዳማይ ምዃኑ ይርዳእካ ምናልባት ኣብዚ ለንቀነ ዝገበሮ ቃለ መጠይቕ እንተደኣ ተዓዚብና ገለገለ ሕቶታት ተሓቲቱ ነይሩ ነታ ዝሓለፈት ዓመት ከመይ ተማሂርካላ ዝብል ሕቶ ምስ ሓተትዎ ብዙሕ ይመሃር ኣለኹ ገና እውን ክመሃሮ ዘለን ነገራት ኣሎ ገና ወዲ 23 ዓመት እየ ዘለኹ 2022 ኣዝያ ብልፅቲ ዓመት እያ ነይራ ኣዝያ ዘይትርስዕ ዓመት እያ ነይራ 2023 ከዓ ብልፅቲ ናይ ተመክሮ ዓመት እያ ነይራ ኢሉ ገሊፅዋ ን2023 ብዙሕ ነገር ከዓ ተማሂረላ እየ ዕድል እውን ኣገዳሲ እዩ ከቢድ ሓደጋ መውደቕቲ ኣጋጢሙኒ ነይሩ ኣብ ብሽክለታ ብፍሉይ ዕድል ኣዝዩ ኣገዳሲ ኢልዎ ልክዕ እዩ ካብቲ ካልእ ዓይነት ውድድራት ዳርጋ 50% ክትብሎ ትኽእል ኣብ ብሽክለታ ዕድል ኣገዳሲ እዩ ምክንያቱ ሓደ ተፃዋታይ ምስ ብሉፅ ብቕዓት ከሎ ናይ ምውዳቕ ሓደጋ ምስ ዘጋጥሞ ኦረዲ ፌይል ኮይኑሎት ናይቲ መዓልቲ ናይ ዓወት ባህጉ ወይ ድማ ሓሳቡ ትልሙ ማለት እዩ ካብ ኩሉ ደስ ዝበለትኒ መግለፂ እንታያ ካብቲ ውፅኢት ኣይረሓቁን ኣብ ውፅኢት እየ ዘለኹ ግን ሓደ ከዕብዮም ወይ ከመሓይሾም ዘለን ደቀቕቲ ግን ከዓ ዓሞቕቲ ነገራት ኣለው ኢሉ 1% እኳ እንተደኣ ኣጥፊእካ ካብቲ ክገብሮ ዝግባእካ 1% እኳ እንተጥፊእካ ዓወት ክትስእን ትኽእል ኢኻ ኢሉ ምክንያቱ እዚ ኣብቲ ዓብይ መድረኽ ናይ ስፖርት ብሓፈሻ ኣብ ቅድድም ብሽክለታ ኣብ ኩዕሶ እግሪ ኣብ ዝኾነ ዓይነት ስፖርት ኣብቲ መወዳእታ ኣብቲ ዝዓበዩ መድረኻት እንታይ እዮም እቶም ፍልልይ ዝፈጥሩ ኣዝዮም ደቀቕቲ ነገራት እዮም ንዕዘብ ኢና እውን ንሕና ክንርኢ ከለና ክንድቲ ዋላ ጥልቕ ዝበለ ናይ ብሽክለታ ፍሉጥ ኸማን ዘይብልካ ክነስኻ ኣብቲ ውድድር ትሪኦ ንእሽተይ ጉድለታት ኣሎ እቶም ጉድለታት ድማ ዋጋ ከኽፍሉ ትሪኦም ኢኻ ስለዚ ክዓርዮም ዘለን ነገር ብዙሓት እዮም ደለዎ ምክንያቱ 100% ኮንካ ነቱ ኣብቲ ውድድር እንተዳዚ ቀሪብካ ዓወት ክትረክብ ቀሊል ከም ዘይኮነ እዩ ገሊፁ 2024 ከዓ ኣዝየ ዝመሃረላን ዝዓብየላን ዓመት እያ እዚኣኻ ከም ተቀዳዳማይ ብውልቀይን ብጋንታን ዝበለፀ ዝኾነሉ ዓመት ክትከውን እያ ተቐዲመ ዝተምሃርክዎ እውን ዘተግብረሉ ዓመት ክኸውን እየ ዝደሊ ኢሉ ኣነ ብውልቀይ ከምኡውን ብጋንታን ዓቢ ኣለና ዝሓሸ ነገር ከም ዝሰርሕ ኢኻ ዝኣምን ክብል ገሊፁ ድሓር ናይ ዕብየትካ ዝተጨበጠ ኣብነት ክኸውን ዝኽእል ነገር ንገረና ምስ በልዎ ከዓ ቅልል ብዝበለ ሳንቶስ ዳውን ኣንደር ዓሚ ከም ጋንታ ተሳቲፍና ግን ትውፅኢት ናይ ሎሚ ዝበለፀ ከም ዝነበረ ሓቢሩ ጽቡቕ ይስምዖ ምህላው ንስኻ ጽቡቕ ምልክት ምዃኑ ተዛሪቡ ዋላ ሓንቲ መዓልቲ ክትባኽን ከም ዘይደሊ ብዝግባእ ከም ዝዳሎን ነቲ ንሱ ክወዳደሩ ለመሪፅዎ ዘሎ ውድድራት ዝኸውን ልምዳት ንምግባር ድልው ከም ዘሎ ገሊፁ ናብ ኤርትራ ከይዱ እውን እቲ ምስቲ ዘሎ ኣልቲቲድ ዝሓሸ ልምምድ ንምግባር መደብ ከም ዘለዎ ተዛሪቡ ተሓሳሲኻ ናብ መለማመድ ነቁጣ ናይ ጋንታ ኣቲኻ ሎም ዓመት ዝብል ኢሉ ምስ ተሓተተ
هو فصيمه بتحساس مصيه فلطني اب 5 عمت لمجمرتا غزي الومي كاب طري فليز بله اتموسفيري حدش تمكري مس دغانتاي ستافن تراخيبه ناي بحقي استماغيريو حدا سومن يصني حمس دغانتاي لممد غيرنا استماغيرنيو ብዙሓት ሕማቅ ኩነታት ኣየር እዩ ኣብ ተሓሳስ እዮም ዝብሉ ግን ንዓይ ዝበለፀ ናይ ልምምድ ግዜ እዩ ነይሩ ምስ ኩሎም ደቂ ጋንታና ኣገዳሲ ልምምድ ጌርና ንሓድሕድና ክንወሃድ እውን ዕድል ረኺብና ንዓይ ጥዑም ግዜ እዩ ነይሩ ኣስተማቒረ እየ ብዘይቀል ዓለም ክብል ገሊፅዎ ቢኒ ኩሉ ግዜ ኣብ ጥሪ ይመፅእ ከም ዝነበረ ናብቲ ካምፕ ናይ ጋንቱ ናብቲ ልምምድ እዩ ገሊፁ ሎሚ ግና ቀዲሙ ኣብ ተሓሳስ ከም ዝመፀ እዚ ከዓኒ ምስቲ ናብ ኤውሮጳ ዘሎ ኩነታት ኣየር ኣዝዩ ዝሑል ስለ ዝኾነ እዮም ዘይመርፅዎ ነይሮም ንሱ ግን መፅዩ ብዓብኡ ምስ ቶም ደቂ ጋንቱ ብሓደ ኮይኖም ዝበሃሉልን ዝለማመዱልን ዝወሃዱልን ግዜ ስለ ዝረኸቡ በዚ ዕጉብ ምዃኑ ኣዝዩ ከዓ ከም ዘስተማቕሮ እቲ ኩነታት ኣየር እውን ብዙሕ ከም ዘይበድሆ እዩ ገሊፁ መወዳእታ ብዛዕባ ጋንታኻ ከንታይ ትብል ምስ ተባህለ ምስጢር ኣይኮነን ከም ትኩለን ናይ ዓለምና ዓበይቲ ጋንታታት ዘካይዶ ኣብ ኩሉ ውድድራት ንሳተፍ ኣለና ምናልባት ዓሚ ዘጋጠመና ሕማቅ ዕድል ነይሩ ኢሉ ቅድሚ ክላሲክን ግራንድ ቱርን መጉዳእቲ ፃወቲ ኣጋጢሞም ከም ዝነበረ ገሊፁ ካብቲ ዝሓሰቦ ግና 80% ከም ዝተግበርዎ ወይ ድማ ከም ዝፈፀሞ ተዛሪቡ ማይክ እቲ ናይ መጨረሽታ ሊደር ናተይ ኢሉ ገሊፅዎ ተመክሮውን ንፈልጦ ኢና ሓያል ተቀዳዳማ እዩ ብዕድመ እውን መሳጢ ኢና ስለዚ ብሓደ ክንመሃርን ክንዓብን ተስፋ ይገብር ኢሉ ገሊፅዎ ነቲ ናይ መወዳእታ ሊደር ናቱ ማለት እዩ ከምኡውን ላውረስ ሬክስ ኣሎ እዚ እውን ሓያል ተቀዳዳማ እዩ ዓቕሙ ኣብ ናይ ክላሲክ ውድድራት ካልእ ንርኢና ኢና ማዲሱን ኣሎ ንእሽተይ ብዕድመ ኣብ ተመሳሳሊ ዕድመ ኢና ዘለና ስለዚ ደስ ዘብል ኣትሞስፌር እዩ ዘሎ ተስፋ ይገብር ብሓደ ኮይንና ክንሰርሕን ክንዓብን ዝበለፀት ዓመት ከነሕልፍ ከዓ ክብል ዘረብኡ ደምዲሙ ማለት እዩ ስለዚ ቢኒ ኣቐዲሙ ከም ዝተገለፀ ሓደ ካብቶም 100 ፀለውቲ ኣፍሪቃውያን ሰባት ተባሂሉ ተረቂሕሎ ብልክዕ ድማ ዝግብኦ እዩ እንቋዕ ሓጎሰካ ቢኒ እንቋዕ ሓጎሰና ሓደ ብሉፅ ሰብ ኣብ ሂወቱ ዝገብሮ ነገር እንተደኣ ሃልዩ መጀመርታ ስሙ ድሕሪሩ ድማ ስም ሃገሩን ኣህጉሩን ከፀውዕ ምስ ዝኽእል እዩ ስለዚ ግዜና ከመይ ጌርና ኣብ ዝበለፀ ደረጃ ንህሉ ክንፅሕረሉን ክንሰርሓሉን ከም ዝግባአና ኣብነት እዩ ብዙሕ ነገር ኣብ ዓለም ክትገብር ትኽእል ኢኻ ግን ገዛእ ርእስኻ ከይሃነፅካ ገዛእ ርእስኻ ኣብ ዝለዓለ ደረጃ ከየብፃሕካ ትሰርሖ ነገር የለን ሰማዕ እውን የብልካን ቢኒ በዚ ዘለዎ ደረጃ በዚ ዘለዎ ዓቕሚ ተሰማዕነት ኣብ ሰዓት እዚ ሓንቲ ዘረባ ተዛሪቡ ንዓለም ከስምዕ ዝኽእል ሰብ ኮይኑ ደሎ ክሳብ ክንድኡ ፀላዊ ሰብ ኮይኑ ሎ ስለዚ ንሕና እውን ኣብዚ ደረጃ ዝበፂሕና ጥራይና ከነስምዕን ከነድምዕን ንኽእል እምበር ኣብ ሶሻል ሚድያ ውዒልካ ስለዝሓደርካ ከተስምዕ ከተደምዕ ከም ዘይትኽእል ካብ ቢኒ ክንመሃሮ ዝግባአና ኮይኑ ይስማዓኒ ካልእ ኣብ 2024 እንታይ ሓሊንካ ኢኻ ተኣቱ ዘለኻ ወይ እንታይ እዩ ትምኒትካ ንዝብል ሕቶ ድማ ድሮ ናይ ዝሓድሽ ዓመት ፀወታታተይ ጀሚረ ኣለኹ ኣብ ሳንቶስ ዳውን ኣንደር ኣብ ፅቡቅ ኩነታት ከም ዘለኹ ነብሰይ ገምጊመያ እየ ዝቕፅል ናይ ክላሲክ ውድድራት ኣለኒ ቀንዲ ዕላማ እዩ ንሱ ብድሕሪኡ እውን ዝዓበየት ወርሕላ ቱር ዲ ፍራንስ ከምኡውን ኦሎምፒክ ኣሎ ገፊሕ ናይ ውድድር ካላንደር እዩ ዝፅበየኒ ዘሎ ካልእ ወላ ሓደ ኣይኮነን ብዝግባእ ምድላው ጥራይ እዩ ዘድሊ ኢሉ ዘረብኡ ደምዲሙ ካብቲ ርእስቲ ከይወፃና ኤርትራዊ መዋእል ግርማይ ኦፊሻሊ ኣባል ኢንተርማርች ትሕቲ 23 ዓመት ኮይኑ ከም ዘሎ መርበብ ሓበሬታ ናይ ኢንተርማርች ገሊፅ ኣላ እንኳ ሓጎሰካ መዋእል ግርማይ ኤርትራውያን ፕሮፌሽናል ተቀዳደምቲ ኣባላት ጋንታ ቱርካዊት ቤይኮዝ ዝኾኑ ናትናኤል ብርሃንን ጴጥሮስ መንግስን ድሕሪ ኣብ ፅቡቕ ልምምድ መፅንሖም ኣብ ቱርኪ አንታልያ ዝካየድ ናይ ሓደ መዓልቲ ፀወታ ዋን ዴይ ሬስ ማለት እዩ ዕለት 28 ወርሒ 2024 ናይ መጀመርያ ውድድር ተሰሪዕሎ ኣብኡ ክሳተፉ ምዃኖም ድማ ተፈሊጡሎ ማለት እዩ ምኩር ተቀዳዳማይ ናትናኤል ብርሃነ ከምኡውን ውልዶ ተቀዳዳማይ ጴጥሮስ መንግስ እዮም ኣብዚ ውድድር ክሳተፉ ጴጥሮስ መንግስ ካብ ግዜ ናብ ግዜ እናደመቐን እናዓበየን ዝኸይድ ዘሎ ንኡስ ተቀዳዳማይና እዩ ፅቡቕ ዕድል ንምነ ከምኡውን ናትናኤል ብርሃነ ፅቡቕ ዕድል ንምነ ኣብዛ ዓመት 2024 ድማ ርሑስ ምጅማር ናይ ውድድር ክኾነሎም ንምነ